ሰላም ክቡራት ተኸታተልቲ ዳስና ኤክስትራ። ድሕርቲ ህይወት ሚልዮናት ዜጋታት ዝቐዘፈ ካልኣይ ውግእ ዓለም ምዝዛሙ፣ ብደረጃ ዓለም ኣብ ብዙሓት ማዕከናት ዜና ልዑል ኣቓልቦ ተዋሂብዎ ዝተጠቕሰ ነገር እንድሕር ነይሩ፣ እቲ ኣብ መንጎ ሕብረት ሶቪየትን ኣሜሪካን ዝተጀመረ ብዝሑል ኲናት ዝፍለጥ ምትፍናን ኮይኑ፣ እተን ክልተ ሃገራት ከኣ ኣብቲ ግዜ እታ ሓንቲ ካብታ ሓንቲ መን ነፍዐት ኣብ ዝብል ሓያል ዝነበረ ውድድር እየን ተጸሚደን ዝነበራ። ኣብ ከምዚ ኩነታት ድማ ኣብ መንጎ ኣሜሪካን ሕብረት ሶቪየትን ኣብ ውሽጢ እቲ ዝገብርኦ ዝነበራ ብዙሕ ውድድራት ሓደ ፍሉይ ዝኾነ ውድድር እዩ ተራእዩ። ንሱ ድማ እቲ ኣብ ናይ ጠፈር ምብጻሕ መን ይበልጽ ዝብል ውድድር ኮይኑ፣ ክልቲአን ሃገራት ከኣ ሓያል ዝኾነ ውድድር እየን ዝገብራ ነይረን። እዚ ከምዚ ኢሉ እንከሎ ግና፣ ካብዚ ናይ ኣሜሪካን ሩስያን ወጻኢ ብዓለም ደረጃ ብዙሕ ኣቓልቦ ዘይተዋህቦ፣ ግን ከኣ ኣብ ገለ መጽሔታት ክወጽእ ክኢሉ ዝነበረ ኣፍሪቃ ዝመደበሩ ወርሕን ማርስን ናይ ምብጻሕ ሕልሚ እዩ ተበጊሱ። እዚ ሕልሚ ዝነበረ ተግባር ከኣ ኣብታ ሕጂ ዛምቢያ ትበሃል ዘላ፣ ቀደም ግና ኣካል ሮዴሽያ ዝነበረት ሃገር ኮይኑ፣ ኣብታ ሃገር ከኣ ሓደ ኤድዋርድ ሙኩካ ኒኮላስ ዝበሃል ዜጋ እዩ ጀሚርዎ። ብ1939 ካልኣይ ውግእ ዓለም ምስ ተጀመረ፣ እታ ሽዑ ንዛምቢያ ትገዝእ ዝነበረት ዓዲ እንግሊዝ ካብ ዛምቢያ ኣብቲ ውግእ ክሳተፉላ ዝኽእሉ ወተሃደራት እያ ወሲዳ ነይራ። ሓደ ካብቶም ሽዑ መንእሰያት ዝነበሩ ወተሃደራት ድማ እቲ ብ1919 ዝተወለደ ኤድዋርድ ሙኩካ ኒኮሎስ እዩ። ምስ ወተሃደራት ዓዲ እንግሊዝ ተጸንቢሩ ከኣ ካብ 1939 ክሳብ 1945 ኣብ ካልኣይ ውግእ ዓለም ምስ ተሳተፈ፣ ሙኩካ ናብ ሃገሩ እዩ ብሰላም ተመሊሱ። ናብ ዓዱ ምስ ተመልሰ ከኣ ቋንቋ እንግሊሽ ጽቡቕ መሊኹ ብምምጽኡ፣ ኣብ መንግስቲ ሰሜን ሮዴሽያ ከም ተርጓሚ ኮይኑ ክሰርሕ እንከሎ፣ ኣብ ሓንቲ ቤት ትምህርቲ ከኣ ከም መምህር ኮይኑ እዩ ሰሪሑ። ይኹን እምበር፣ ምስ ሰበ ስልጣን ሚኒስትሪ ትምህርቲ ውልቃዊ ምጉርፋጥ ምስ ገበረ፣ ናቱ ንሱ ዘመሓድራ ቤት ትምህርቲ እዩ ከፊቱ። ሕሳብ፣ ስነ ፍልጠት ከምኡ ድማ ሃይማኖት ከኣ ክምህር ጀመረ። ከም መግለጺ ወዱ እንድሕር ኮይኑ ድማ ብብዝሒ ስነ ፍልጠት እዩ ዝምህር ዝነበረ። እዚ ይኹን እምበር፣ እቶም ገዛእቲ ዝነበሩ ወገናት ሕጂ እውን እታ ዝመስረታ ቤት ትምህርቲ ምስ ዓጸውሉ፣ ኣብ ፖለቲካዊ ምንቅስቓስ ተጠርኒፉ ምእንቲ ናጽነት ሃገሩ ከቃለስ እዩ ጀሚሩ። ኣብቲ ግዜ ቃልሲ ከኣ ብዝነበሮ ናይ ቅድሚ ሕጂ ናይ ውግእ ተመክሮ፣ ነቶም ኣብ ፖለቲካ ኢዶም የእትዮም ዝነበሩ እንታይ ክገብሩ የማኽር ዝነበረ ኮይኑ፣ ብ1956 ከኣ ኣብ ትሕቲ ቀይዲ እዩ ኣትዩ። ሓደ ዓመት ኣሲሮም ከኣ ካብቲ ዝነበሮ ከባቢ ናብቲ መበቆል ዓዱ ዝኾነ ርሑቕ ንኣሽቱ ዓድታት እዮም ሰጒጎሞ። ብድሕሪ እዚ ሙኩካ ኣብቲ ዝኸዶ ዓድታት እቲ ዝፈትዎ ሳይንስ ክምህር፣ ከምኡ ከኣ ንናጽነት ይቃለስ ኣብ ዝነበረ ሰልፊ ተጸንቢሩ ምንቅስቓስ ክገብር ድሕሪ ምጅማሩ፣ ነዚ ኩሉ ገዲፉ ኣብ ሓደ ብዙሕ ሰብ ዘይተጸበዮ መደብ እዩ ተዋፊሩ። እቲ መደብ ከኣ ነተን ኣብቲ ግዜ እቲ ናብ ጠፈር ንምኻድ ኣብ ሓያል ውድድር ዝነበራ ኣሜሪካን ሩስያን ቀዲምካ ኣብ ወርሒ ምብጻሕ፣ ኪንኡ ድማ ናብ ማርስ ምኻድ እዩ ዝብል ዝነበረ። እዚ ንብዙሓት መስሓቕ፣ ከምኡ ድማ ንገለ ከኣ እዚ ሰብኣይ እምበር ዶ ጥዑይ እዩ ከብሎ ዝኸኣለ መደብ ከኣ ሃገራዊ ምርምር ጠፈር ብዝብል ሽም እዩ መደብ መስሪቱ ኣቓልቦ ማዕከናት ዜና ክረክብ ክሳብ ዝበቅዕ እቲ መደቡ ዝጀመረ። ኣብቲ መደቡ ከኣ ሙኩካ 10 መንእሰያት ቆልዑን ሓንቲ ሙዋፍምባ እትበሃል መንእሰይ ጓል ዘሳትፍ ዝነበረ ኮይኑ፣ ንዕኦም ከኣ ካብ ኣፍሪቃን ኣስትሮኖት እትብል ቃል ኣፍሮኖት እትብል የሕጽሮተ ቃል ኣምጺኡ እዩ ኣፍሮናት ክብል ዝጸውዖም። ካብ ከተማ ሉሳካ ኣብ ቀረባ ርሕቀት ኣብ ዝነበረ ቦታ ከኣ ሓደ መዕለሚ ቦታ ደኪኑ፣ ነዚ መደብ ኣብ ግብሪ ንምውዓል ክጽዕር እዩ ጀሚሩ። ኣብቲ ዝገብሮ ዝነበረ ንጥፈታት ድማ ንገለ ካብቶም ኣፍሮኖት ዝበሃሉ ተማሃሮኡ ኣብ ገመድ ሰቒልካ ሰለል፣ ኣብ ፊስቶ የእቲኻ ካብ ጸድፊ ከረውረው እንዳበልካ ምፍናው፣ ኮታስ ከቢድ ኣካላዊ ልምምድ ክገብሩ እዩ ዘገድዶም ዝነበረ። ነዚ ኩነታት እዚ ኸኣ ሕጂ ዓብዪ ሰብኣይ ኮይኑ ዘሎ ወዱ ተሳታፊ እዩ ነይሩ። ኣብቲ ግዜ እቲ ኸኣ ሙኩካ ዛምቢያ ናብ ጠፈር ክወስዳ እዩ እንዳተባህለ ተወሪሉ፣ ኣብቲ ናይ ልምምድ ቦትኡ ብዙሕ ሰብ ተኣኪቡ እዩ ነቲ ዝነበረ ልምምድ ዝከታተል ዝነበረ። ኣብ ከምዚ ኩነታት ግና ሙኩካ ሓደ ሽግር ከም ዘለዎ ክዛረብ እዩ ጀሚሩ። እቲ ሽግር ከኣ ነታ ክሰርሓ ዝፍትን ዝነበረ ሮኬት ናብ ጠፈር ዝሰድድ ነዳዲ ዘይብሉ ኮይኑ፣ ምስ ሕብረት ሶቭየት ተራኺቡ ድማ ንሮኬት ዝኸውን ነዳዲ ክሓትት እዩ ፈቲኑ። ይኹን እምበር ካብ ሕብረት ሶቭየት ጸማም እዝኒ ምስ ረኸበ፣ እዚኦም ንዓይ ሰልዮም እዚ ሓሳበይ ክሰርቁኒ እዮም ዝደልዩ ዘለዉ ብምባል ንዕኦም ገዲፉ ናብ ኣሜሪካ ኣንፈቱ ቀየረ። ኣብቲ ንኣሜሪካውያን ዘቕረቦ ሓሳብ ድማ፣ ንሕና ብፍልጠትና ንስኹም ብገንዘብኩም ንሩስያ ንቐድማ ዝብል እዩ ነይሩ። እዚ ይኹን እምበር ኣሜሪካውያን እውን ነቲ መደቡ ጸማም እዝኒ እዮም ሂቦሞ። ካብዚ ተበጊሱ ኸኣ ሙኩካ እዚኦም ቀኒኦምልና እዮም ዘለዉ ብምባል ናቱ ሓሳብ ብመንገዲ መንግስቲ ገይሩ ኣብ ግብሪ ንኸውዕሎ ባዕሉ ዝጸሓፋ ሓንቲ ኣብ ጋዜጣታት ተዘርጊሓ ዝነበረት ጽሕፍቲ ነይራ። ኣብታ ጽሕፍቲ ከኣ ሙኩካ ናብ ወርሒ ሓንቲ ጓል ኣንስተይቲ፣ ክልተ ድሙ፣ ሓደ ሃይማኖታዊ ሰባኺ ክሰድድ ከም ዝኾነን ባጀት ይደሊ ስለ ዘሎ ከኣ ኣካል ውድብ ሕቡራት ሃገራት ዝኾነ ዩኔስኮ ክሳብ 1.9 ቢልዮን ባጤራ ዛምቢያ ክሓትት እንከሎ፣ እቲ ሕቶ ከኣ ኣብ ጸማም እዝኒ እዩ በጺሑ። ኣብቲ ግዜ ናጽነት ዛምቢያ ክእወጅ ዝቀራረብ ዝነበረ መንግስቲ ዛምቢያ ንሙኩካ ክሳብ ክንደይ ሓገዛት ይገብረሉ ነይሩ፣ እንታይ ቀረብ ከ ነይርዎ ዝፍለጥ ነገር እኳ እንተዘየለ፣ ሙኩካ ግና እቲ መደቡ ኣብ ግብሪ ንምውዓል እዩ ዝጽዕር ነይሩ። ሓንቲ ሙኩካ ዝበላ ነገር እንድሕር ነይራ ድማ፣ ብመንገዲ ቴሌስኮፕ ጠፈር ከም ዘጽንዕን ማርስ ህይወታውያን ከም ዘለውን ናብኡ ክበጽሕ ሕልሚ ከም ዘለዎን እዩ መስሓቕ ዝነበረ ቃላት ዝተዛረበ። ኣብቲ ዝዘርግሖ ጽሑፍ ከኣ ከምቲ ኣቐዲሙ ዝተገልጸ ናብ ወርሕን ጠፈርን ክልተ ድሙ፣ ሓንቲ ጓል ኣንስተይቲ ከምኡ ድማ ሓደ ሰባኺ ክንሰድድ ኢና። ነቲ ሰባኺ ግና ኣብ ማርስ ምስ በጽሐ እቶም ኣብኡ ዝጸንሕዎ ሰባት ኣብ እምነት ክርስትና ብድልየቶም ተዘይኮይኖም ክግድዶም ከም ዘይብሎም ነጊረዮ ኣለኹ ክብል እዩ ተዛሪቡ። ኣብ ከምዚ ኩነታት ከኣ ዛምቢያ ብ1964 ወርሒ 10 ዕለት 24 ናጽነታ ምስ ተዋሃበት፣ ሙኩካ እታ ንሱ ዘዳለዋ ሮኬት ኣብቲ ናይ ጽምብል በዓል ክትኩሳ ድልየት ከም ዘለዎ ተዛረበ። እታ ናብ ጠፈር ክሰዳ ድልየት ዝነበሮ ሮኬት ድማ ዲካሎ ዝብል ሽም ዝሃባ ብኣሉሚንየምን ኮፐርን ዝተሰርሐት ሓጺን ከበሮ እትመስል 3 ሜትሮ ቁመት 2 ሜትሮ ግፍሒ ዝነበራ ቱቦ እያ ነይራ። እዚ ይኹን እምበር ሙኩካ ኣብቲ መዓልቲ ናጽነት ነታ ቱቦ እትመስል ሮኬት እያ ዝበላ ሓጺን ኣብ ፈተነ ከውዕላ እንዳሓሰበ ካብ መንግስቲ ተቐባልነት ኣይረኸበን። ብዛዕባ እዚ ኣብ ዝተሓተተሉ ግዜ ድማ እዚ ኣነ ሓሲበዮ ዘለኹ መደብ ነዚ ሃገር ሓድሽ ነገር ስለ ዝኾነ እዩ ብዙሕ ተቐባልነት ኣይረኸበን ዘሎ። እዚ ሃገር በዚ ናተይ ሓሳብ እንተትሰማማዕ ድማ ንበዓል ኣሜሪካን ሩስያን ቀዲምና ኣብ ወርሒ በጺሕኻ ከምኡ ድማ ናብ ማርስ ምበጽሓና ነይርና። ከምቲ ዝበልክዎ ከኣ ባንዴራ ሃገረ ዛምቢያ ኣብ ወርሒ መንበልበለት ነይራ ክብል እዩ ተዛሪቡ። እዚ ሕልሚ ናይ ሙኩካ ግና ምስቲ ኣሜሪካ ናብ ወርሒ ሰብ ዝለኣኸትሉ ግዜ እዩ ተቖጽዩ። እዚ ኸኣ እቶም ኣብ ትሕቲኡ ዝስልጥኑ ዝነበሩ መንእሰያት ተስፋ ክቖርጹ እንከለዉ፣ እታ ምስኡ ዝነበረት ጓል ድማ ጠኒሳ ስድራ ቤታ ካብ ናቱ ልምምድ ከውጽዋ እዮም ተራእዮም። በዚ ኸኣ እቲ ኣብ ሃገሩ ዛምቢያ ጥራይ ዘይኮነ ኣብ ኣፍሪቃ እውን ንመጀመርታ እዋን ኣብ ወርሕን ማርስን ዝዓለበ ወዲ ሰብ ክሰደላ ዝኽእል ዝነበረ መስሓቕ ዝነበረት ቱቦ እትመስል ሮኬት ዝሰርሐ ሙኩካ ፈሺሉ። እቲ ናይ መደቡ ቪድዮታት ምስ ተዘርግሐ ኸኣ ካልእ እቲ ናይ ሰለል ልምምዱን እቲ ናብ ፊስቶ የእቲኻ ካብ ጸድፊ ምንክርራውን መስሓቕ ኮይኑ ብብዙሓት እዚ በቲ ቅድሚ ናጽነት ዝወረዶ ናይ ገዛእቲ ፖሊስ ማህረምቲ ሓንጎሉ ስኢኑ ከምኡ እዩ ገይሩ ክብሉ እንከለዉ፣ ገለ ድማ ሕልሚ ነይርዎ ግና ዓቕሚ ስኢኑ ዝብሉ እውን ኣለዉ። እዚ ይኹን እምበር ብዙሓት ነቲ ቪድዮ ዝረኣዩ እታ ፊስቶ እትመስል ቱቦ ከመይ ገይራ እያ ክትውንጨፍ ብምባል ክስሕቕዎ እዮም ተራእዮም። እዚ ይኹን እምበር ኣብ ገለ ዶኩሜንታሪታት ገለ መንእሰያት ዛምቢያ ኣብ ጎደናታት ኣብ ዝተሓተትሉ ግዜ እቲ ተግባሩ መስሓቕን መላገጽን እኳ እንተኾነ እቲ ሕልሙ ግና ጽቡቕ እዩ ብምባል እዮም መሊሶም። ድሕሪ እዚ መደቡ ምፍሻሉ ኸኣ ሙኩካ ከንቲባ ከተማ ሉሳካ ክኸውን ተወዳዲሩ እኳ እንተነበረ ፈሺሉ ኣብ ሓንቲ ናይ ሓርነት ማእከል እትበሃል ስራሕ ብፕሬዚደንት ከም መራሒ ኮይኑ እዩ ተመዚዙ። ካብቲ ዝነበሮ ናይ ትምህርቲ ፍቕሪ ዝተበገሰ ኸኣ ብ1983 ወዲ 64 ዓመት እንከሎ ካብ ዩኒቨርሲቲ ዛምቢያ ብናይ ሕጊ ዲግሪ ክምረቕ እዩ ክኢሉ። ካብኡ ሓሊፉ ድማ ነቲ ኣብ ካልኣይ ውግእ ዓለም ከም ወተሃደር እንግሊዝ ኮይኑ ዝተሳተፎ ካብ ሕብረት ሶቪየት ጁብሌ ዝበሃል መዳልያ ክወሃብ እንከሎ ብሃገሩ ዛምቢያ ድማ ናይ ክብሪ ኮሎኔል ማዕረግ ክወሃብ ተራእዩ ነይሩ። እቲ ኣብ ቪድዮ እንክትርእዮ መስሓቕ ዝነበረ ናብ ወርሕን ማርስን ክኸዶ ዝሓሰቦ መደብ ፈሺሉ ሙኩካ ኣብ መበል 70 ዓመቱ ብ1989 ካብዚ ዓለም እዩ ተፈልዩ። ሓደ ካብ ተቓለስቲ ሓርነት ብምንባሩ ድማ ህዝቢ ዝተሳተፎ ስነ ስርዓት ቀብሪ ከም ዝተገብረሉ እዩ ዝዝከር። ካብታ ንሱ ዘምጽኣ ኣፍሮናት እትብል ቃል ዝተበገሰት ከኣ ኣብ 2014 ሓንቲ ሓጻር ፊልም ተሰሪሓ ከም ዝነበረት እዩ ዝዝከር። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።